ምፍልላይ ደራሲ ሙልጌታ ደስታ። ማዕጾ እንዳዛለች ደጊሙ ደጋጊሙ ተኳሕኩሐ። ብስራት ካብ ደቂሱሉ ዝነበረ ዓራት ክሳዱ ቅንዓበለ እሞ ነተን ዝቐይሓ ፍሩያት ዒንቱ ናብ ማዕጾ ተኺሉ ይሰምዕ። ኣዛለች ካብ ድቃሳ ተበራቢራ ትሰምዕ። ማዕጾኦም ሕጂ እውን ይኳሕኳሕ። መን እዩ? እንታይ እዩ? በለት ኣዛለች ድቃስ ብዘዳኸሞ ድምፂ። ማዕጾ ምኳሕኳሕ ጠጠው በለ። ኣዛሉ ኣነ በለ ሓደ ገርናው ድምፂ። መን ኢኻ ንስኻ? እንታይ ኢኻ ደሊኻ? በለት ኣዛለች ጥርጣረን ፍርሓትን ብዝተሓወሶ ስምዒት። ኣዛሉ ኣነ ተመስገነ ፈትለይ በጃኺ በለ እቲ ድምፂ ዳግማይ። ብስራት ካብ ዝነበረ ዓራት ዘሊሉ ብምውራድ ስሪዕ ክሳብ ዝገብር እቲ ማዕጾ ዝኳሕኳሕ ዝነበረ ሰብ ካብቲ ቦታ ሸተቲሉ ኸደ። መን ይኳሕኩሑ? በለ ብስራት ማዕጾ ኸፊቱ ከባቢኡ ሪኡ ድሕሪ ምምላሱ። ኣዛለች ኣብ ዓራት ኮፍ ኢላ ብዝነበረትሉ መልሲ ከይሃበቶ ብዙሕ ግዜ ጸንሐት። እንታይ ዓይነት መልሲ ከም ትምልሰሉ ናይ ብሓቂ ትፈልጥ ኣይነበረትን። ብዙሕ ተጨኒቓ። ቢንያም እቲ ህፃን ወዶም ኣብ ዓራት ብሕቑኡ ደቂሱ ብኽፍተት ፊንስትራ ኣትያ ኣብ መንደቕ ቀጢን መስመር ሰሪሓ ዝበረቐት ምስ ናይ ንጎ ፀሓይ ኢድን እግሩን እንዳንቀሳቐሰ ይፃወት። መን እዩ ኮይ ዝብለክ ዘለኹ? መን እዩ በዚ ሰዓት ዝኳሕኳሕ? መን እዩ ተመስገን? ንገርኒ። እቲ ህፃን ናይ ኣቡኡ ኣውኣውታ ሰሚዑ ክበኪ ጀመረ። ኣዛለች ንቢንያም ካብ ዓራት ኣልዒላ ኣብ ኣፍ ልባ ዝተበተነ ጨጉራ ንድሕሪት ወርዊራ ጥውሃበቶ። ኣይትዛረብ እንዲኺ? ንምንታይ ስቕ ትብለለኺ? ብስራት ዳግማይ ተቋዮቓ። እንድዒ ሽሙ ሰሚዕከምሽ? ኣነ ሞ እንታይ ፈሊጠ? ተመስገን ዝበሃል ዝፈልጦ ሰብ የብለይን በለት ኣዛለች ፍርሓትን ሕፍረትን ብዝተሓዋወሶ ሃዋህው። ተመስገን ኣይናዩ እዚ በዓል ድኳን እህ በለ ብስራት ርእሱ እንዳነቕነቐ። ኣዛለች ኣይመለሰትሉን። ብድሕሪ ብስራት ክዳኑ ብታህዋኽ ተኸደነ እሞ ነቲ ናይ ንግሆ ግመ ቋሪፁ ናብ ናይ ተመስገን ድኳን ኣምርሐ። ሙሉእ ለይቲ ማይ ካሃርም ይሓዲሩ። ብስራት ታኬላ ብዝመልኦ ናይ እግሪ መንገዲ ብቕልጥፍ ቅልጥፍ ሰጎመ እሞ ኣብ ጥቓ ዕዳጋ ምስ በፅሐ ገለ ነገር ከም ዝረስዐ ጠጠው ኢሉ ክሓስብ ጀመረ። ወልሓደ ዘጠራጥር ነገር የብሉን። ተመስገን ነጋዳዩ ሕጂ ብቕፅበት ከይደ ጎረርኡ ክሓንቆ በለ ብሓሳቡ። ናይ ተመስገን ድኳን ኣብ ዕዳጋ ቀዳም ፊት ንፊት ዘለው ድኳናት እታ ቀዳመይት እያ። ቀይሕ ቀለም ዝተለኸየ ማዕጾቲ ድኳን ተኸፊቱሎ። ብስራት ናይቲ ድኳን ኣፍ ደገ ሓሊፉ ናብቲ ባንኮን ምስ በፅሐ ተመስገን ኣበየሎ በለ ሕርቃን ብዝተሓወሶ ድምፂ። ድሕሪ ባንኮን ዝነበረ ቆልዓ ብዓይኒ ጠርጣረ ስለ ዝረኣዮ ኣቶ ተመስገን የለን ኣይመፀን ሎማ ሓንቲ ይመፀን እዩ በለ ብፍርሒ ሰጋእጋ እንዳበለ። ብስራት ነቲ ድኳን ገዲፉ ብዝመጾ ተሃዊኹ ወፀ። እታ ናይ ወጋሕታ ፀሓይ ኣብቲ ገዛውቲ ደሚቓላ። ብስራት ብነዋሕቲ እጋሩ ስኩም እንዳበለ ንኸተማ የቤል ናብ ክልተ ዝመቕላ ጽርግያ ተሳጊሩ ናብ ናይ ድኳን ሓጂ ኮነሬል ኣተወ እሞ ሽጋራ ገዚኡ ወልዐ። እቲ ሰሞን ሮሞዳን ነበረ። ሓጂ ኮነሬ ለይቲ ሙሉእ ከፍጥሩሉ ካብ ዝሓደሩ ናይ ጫት ምንጻፍ ይትስኡ ብዝነበረሉ እዋን እዩ። ጀለቢኦምን እጅግኦምን ጸጸኒሖም እንዳዓረዩ 10 ግዜ ምራቆም ፂቕ ይብሉ። ብስራት መጀመርያ ካብ ዝሪኦም ኣትሒዙ ሓጂ ኮነሬ ብዙሕ ኣይተቐየሩን። ናይ ግዜ ምዕባለ ኣብ ሓጂ ወልሓደ ዓይነት ምቅይያር ኣየምፅአን። ቅድሚ 9 ዓመት ብስራት ካብ ኣዲስ ኣበባ ናብ ሮቤ ክመጽእ ከሎ ሓድሽ ዝተመረቐ መምህር ነበረ። በስ ድማ ንገለ ዘድልዮ ነገር ሰልዲ ዘለቅሕዎ ሓጂ ኮነሬ ነበሩ። ድሕሪዚ ናይ ልቓሕ ዓሚሎም ኮነ። ሓጂ ባኮ ሽጋር ሃቡኒ ሰልዲ ግን የብለይን
ኣብ ናይ ልቓሕ ጥራዝ ጸሓፍዎ ይብሎም ብስራት ሕፍር እንዳበለ ሕራይ ዝወዳይ ንመምህር ልቓሕ ዘይተዋሃበ ንመን ይወሃብ? ክንደይ ከተማ ተሳጊርኩም ብምምጻእ ደቅና ትምህሩ እንዲኹም? ወላሂ ኣነ መምህራን ይፈቴ ግን ሓደ በዓለገ ሰባት ኣለዉ ልቓሕ ይልቁሕ እሞ ድሕሪ ዝብኡ ገይሮም ኣይምለሱን ብኸምዚ ምሰሳኩሐኒ ነዛ ወረቐት ሰቒለያ ይብሉ ሓጂ ኮነሬ ልቓሕ ኣይፍቀድን ኩሉ እንካን ሃባን ፍቕርና ክስስን ትብል ብቐይሕ ሕብሪ ዝተጻሓፈት ወረቐት ኣብ ቅድሚኦም ከም ዘንጠልጠልዋ ብኣጻብዕቶም ዳርኣይዎ መምሃራን ትበሃል ድማ ጸገም ኣለኩ መስለኒ ዳርጋ መብዛሕትኦም ይሰትዮም ነብሶም ኣይሕልውን ሕርቃን ዘለዎም ይመስለኒ ሓደ ኣብ ቀረባ ግዜ ተሓኒቑ ሞይቱ ኢሎሞ ሓጂ ኮነሬ ዕላሎም ይቕጽሉ ሓንሳብ ዘረባ ምስ ጀመሩ ጠጠው ዘብሎም የለን ዘየልዕልዎን ዘይትንክፍዎን ኣርእስቲ የለን ብዛዕባ ናይ ከተማ ሮቤ ኣብ መሰራርታ ብዛዕባ ናይ ድርቂ ኹናት ብዛዕባ የዕራብን እስራኤልን ብዛዕባ ናይ ነቢይ መሐመድ ኣቦነት ብዛዕባ ሃይማኖት የዕልሉ ኣብዛ ንኮዚኣ ሓጂ ኮነሬ ድቃሶም ዘይጸገቡ ዒንቶም ኣብ ብስራት ተኸልውን እሞ ከም ወትሩ ሕቶኦም ነዚሑ ብስራት ንምዃኑ ትምህርትኻ ንምውዳእ ክንደይ ዓመት ይተሪፍካ ከመይ ውቃቢኻ ብዝኾነ ከቢድካ ይኮነ ኣይተርፍኒዩ በሉ ሓጂ ኮነሬ ሓደ 2 ዓመት ይተርፈና ሓጂ በለ ብስራት ናሽካርኡ ትኪ በጨቕ እንዳበለ ሓሳባቱ ናብ ካልእ ቦታ ዝኸደ ይመስል ናብቲ ደገ ብተመስጦ ክርኢ ከሎ እሞ ናብራ ኸመይሎ ኣዛለት ትሕግዘካ ኣላ ዶ ወድኻ ኸ ዓብይ ዶ እወ ትሕግዘንያ በለ ብስራት ጽቡቕ እዩ ንስኻ ድማ ክትምረቕ ከለኻ ጽቡቕ ናብራ ክትነብሩ ኢኹም ሽግር ድማ ከም ምሕላፍ ክሓልፍ እዩ በሉ እሞ ሓጂ ኮነሬ ናይ ድኳኖም ንእሽተይ ማዕጾ ከፊቶም ጉንብሕ ኢሎም ወፁ ብስራት ብሓሳቡ ናብ ርሑቕ ከደ ሃንደበት ምስ ኣዛለት ብኸመይ ከም ዝተላለዩ ትዝበሎ ኣዛነች ኣብ ናይሮቢ ናይ መምህራን ስልጠና ተማሃሪት ነበረት ብስራት ድማ ናይ ኢደ ጥበብ መምህር እዩ ናይ መጀመርያ ሰበይቱ ካብ ዝፈትሓ ብዙሕ ኣይጸንሐን እንተኾነ ግን ናይ ጓልጨና ዝለመደ ዓራት ጽፍሪ ውፅዩ ኣካላቱ ዝብሕንጭሩ ክመስል ሙሉእ ለይቲ ክገላበጥ ይሓድር ንኣዛለች ኣብ መሰልጠኒ ማእኸል ውሽጢ እዩ ተላሊዋ ብሕታውነቱ ንምክፋል ኣዛለች ክላስ ምስ ተወድአ ሓንሳብ ደሊክ ኣለኹ በላ ሓደ መዓልቲ እምትኢላ ወል ሓደ ኸይተዛረበቶ ወፀት ኣብ ዝቖፀራ ሰዓት ድማ ከተፍ በለት ኣይ ወል ሓደ ኮ ይኮነን ብዝበለጸ ክንላለ ይደሊ ከመይ መስለኪ ይብላ ተሰማምዐት ነጽባሂቱ ካብ ዝነበሩሉ ገዛ ሒዝዋ ይኸይድ ብሓንሳብ ጫቲ ቆሕሞ ምስ መሰየ ድራር ብሓንሳብ ይበልዑ እሞ ኣብ ሓደ ባር ቢራ ክሰትዩ የምስዩ መስዩ ክኸይድ ትብሎ ኣዛለች ጽንሐ ገናዩ ይብላ ብስራት ዝተወሰነ ትጸንሕ እሞ መስዩ ክኸይድ ኣብ መደቀስሩም ፍተሻሉ ትብሎ ሕራይ ንእሽተይ ጽንሐ ክትከዲኺ ምስ በላ ቢራ ክደጋግሙን ሰዓት ምስከደን ወላ ሓደ ይብልኹን እዮም ኣነ ነታ ኣላይት ክነግረየ ይብላ ሕራይ ንሱስ ማሓዙተይከ እንታይ ይብሉ ትብሎ ማሓዙትከ እንታይ ኢተዎም ብኻልእ ድማ ክሳብ ሕጂ ከይፈለጡ ጸኒሖም ማለት ድዩ ንዖም ረስዕዮም ናይ ግሊ ህይወት ናይ ግሊ እዩ እቲ ሓደ ብናይ ካልእ ናይ ግሊ ህይወት እንታይ እትይዎ ይብላ እሞ ኣብቲ ክሰቲሉ ዘምሲሉ ቦታ ዓራት ሒዞም ይሓድሩ ናይ መመረቕታ ግዜ ምስ ኣኸለ ብስራት ትብሎ ኣዛለች ብሓደ ደቂሶም ኣብ ዝነበሩሉ ይህ ኣዛሌ እንታይ እዩ ይብላ ኣይ ሓደ ነገር ክነግረካ ይደሊ ግን ፈሪሐ ትብሎ እንታይ ንሱ ንገርኒ ይብላ ክነግሮዶ ዋላስ ክገድፉ እንዳበለት ንእሽተይ ድሕሪ ምሕሳብ ኣሰላሲላ ነቲ ነገር ደርኩሓቶ ብስራተይ ነፍሰ ጽርኩ ኣለይ በለት ኣዛለች ጨጉራ ኣብ ኣፍ ልቡ ርእሳ ተርእሳ ትርክታ ልቡ ክንህር ይስምዓ ይኹን እንታይ ድሞ ጸገም ይብሉን ንሱ ከም ዘይተርፍ ፍሉጥ እዩ ከማነ ኣብ ጽቡቕ ግዜ እዩ ትምህርቲ ክትውድእ ኸለኺ ይብላ ብስራት
ኣብ ሳልሳይ መዓልቲ ዝተወሰኑ የዕሩኽ ተኣኪቡ ኣብ ጥቕኦም ኣብ ዝነበረት ናይቲ ከተማ ማዘጋጃ ቤት ስነ ስርዓት መርዕኦም ይፍጽሙ። ኣዛለች ድሕሪ ምምረቓ ኣብቲ ከባቢ ዝነበረ ሓደ ቤት ትምህርቲ መምህር ኮይና ስራሕ ጀመረት። ሓዳር ተመስሪቱ ሓድሽ ናብራ ተኸፈተ። ክረምቲ ብሰነ ተተክአ። ቢንያም ተወለደ። ካልእ ሰነ መጸ። ብስራት ብዛዕባ ናይ መጻእ ዘለዎ መደብ ይነግራ። ኣዛለች ከምቲ ቅድሚ ሕጂ ዝነገርኩኺ ትምህርቲ ናይ ምቕጻል ዕላማ ኣለኒ። ካብ ዘንዳሓር ን4 ዓመት ዝኣክል ኣብ ኮሌጅ ኣነ ብወገነይ ወልሓደ ይሸግረክኒ ናትክ ደሞዝ ድማ ንኽልቲኹም እኹል እዩ። ድሕሪ 4 ዓመት ዝሓሸ ናብራ ክንነብር ኢና ይብላ። ኣዛለች ብሓሳቡ ተሰማመዐት። ኣብ መስከረም ብስራት ንዩኒቨርሲቲ ኣቱ። ናይ መጀመርያ ዓመት ናይ ኮሌጅ ትምህርቲ ወዲኡ ንዕረፍቲ ናብ ሮቤ ኣብ ዝተመለሰሉ ግዜ እዩ ብጋሕጋሕ ንጎ ማዕጾ ዝተኳሕኮሐ። ናይ ሓጂ ኮነሬ ንእሽተይ ማዕጾ ምስ ተኸፈተት ብስራት ካብቲ ብሓሳብ ናብ ርሑቕ ቦታ ዝኸዶ በኒኑ ተመለሰ። ሽጋርኡ ከይሰሓቦ ብዙሕ ስለ ዝጸንሐ ሓመድ ጥራሕ ተሪፉሎ። ንስኻ ልኻይለኮ ድኳነይ ከፊተ ወፂ በልዎ ሓጂ ኮነሬ። ካብ ዝወፅዎም ምስ ተመለሱ ኣብቲ ባንኮኒ ብኹርና ኢዶም እንዳተደገፉ ሓጂ በሎም ብስራት ካልእ ሽጋራ እንዳወልዐ። ንምዃኑ ብናትኩም ሃይማኖት እንደይ ሰበይቲ ክተእቱ ይፍቀድ? እቲ ሕቶ ብባዕሉ ካብ ኣፉ ዝወፀዩ መሲልዎ። ያ ኣላህ ኣዱንያ ተለኻ ከም ዝተለኻዮ ክትእቱ ትኽእል ኢኻ። መጽሓፍ ግን ከም ዝብሎ ክሳብ 7 ኣንስትዩ ሃብታም ተኾይንካ ግን ካብኡ ንላዕሊ እውን ክትምርዓው ትኽእል ኢኻ። ሓጂ መሓመድ ምሽ ትፈልጦ ኢኻ? ንስቶም ክንደይ ዝኣክል ኣንስቲ ከም ዘለውኦም ትፈልጥ ዲኻ? 9 ኣንስቲ ኣለውኦም። ካብ 9 ኣንስቶም 13 ቆልዑ ወሊዶም በልዎ ሓጂ ኮነሬል ክስሕቁ 2 ወርቂ ስኖም ብልጭ እንዳበለ። ንሶም ከ ክንደይ ኣንስቲ ኣለውኦም ሓጂ? ሓጂ ኮነሬል ንሓንሳብ ፍሽኽትኦም ጥፍእ በለሞ ንእሽተይ ድሕሪ ምሕሳብ ኣይ ናተይ ንእሽተዩ 4 ጥራሕን በልዎ። ኣብ 4 ጥራሕ ስለ ዝተወሰኑ ዝሓዘኑ ይመስሉ ደገ እንዳተዓሰቡ። ሓጂ በለ ብስራት ዳግማይ ዝተወሰነ ግዜ ክሓስብ ድሕሪ ምጽናሕ። ሓንቲ ካብ ሰበይቶም ኣመና ዘፍቅርዋ ሰበይቶም ምስ ካልእ ወዲ እንተዝጠርጥርዋ ማለተይ ምስ ካልእ ርክብ ጀሚራ እንተትኸድዖም እንታይ ምገበሩ? ያላ ኣነ ሞ እንታይ ሸኪርኒ ካልእ 3 ኣንስቲ ተርፋኒ ናብአኒ ኸይድ በልዎ ሓጂ ኮነሬል እንዳሰሓቁ። ሕራይ ሓንቲ ሰበይቲ ጥራሕተ ትነብሮ እሞ ንዓኣ ምስ ካልእ ወዲ እንተዝጠርጥርዋ እንታይ ምገበሩ? ወላሂ ወልሓደ ይምገበርኩን ገዛይ ገዲፎም ወጻኹ። ሓደ ኣንስቲ ሸይጣን እዩ። ንሸይጣን ድማ ክትሃድመሉ ጥራይ ዘለካ። ሓደ ሰብ ዓሻዩ ንሰበይቲ ይቐትል ንነብሱ እውን ብተወሳኺ ይቐትል። ዕሽነት እምበር ኣንስቲ መሊአን በልዎ ሓጂ ኮነሬል ኩርዕ ኢሎም። ብስራት ወላ ሓደ መልሲ ኣይመለሰሎምን። ድኳኖም ገዲፉ ወፃ እሞ ናይ መንገዲ ኹርናዕ ሒዙ ናብ ጎባ ገጹ ምርሐ። ካፍያ ጀሚሩ ነበረ። ኣዛለች ትምህረሉ ዝነበረት ቤት ትምህርቲ ብክረምቲ ምኽንያት ተዓጺሎ። ንግሆ ብልጭ ኢላ ዝተረኣየት ፀሓይ ተመሊሳ ናብ ውሽጢ ደበና ስለ ዝኣተወት ብዙሕ ከይጸንሐ ማይ ጥብጥብ ክብል ጀመረ። ናይ ገዛ ዚንጎ ብዝሃረመ ዝናብ ድምፂ ክገብር ከሎ ደቅስ ዝብል ስምዒት የሕድረልካ። ኣዛለች ዝተበታተነ ጨጉራ ብሻርባ እስራ ኣቢላ ዝተረበሸ ሓሳባ ከይበረደ ኣብ ናይ ጋዝ ምድጃ ጀበና ሰኽቲታ ንቢናም ሓቂፋ ኣብ ዓራት ጎቦ ኾነት። ማይ እንዳበርድዐ ኸደ። ልከ ኣብ ዝሓለፈ ዓመት ኣብ ከምዚ እዋን ከምዚ ዓይነት ማይ እንዳሃረመ ነበረ። ወይዘሮ ኣማከለች ዝዓበረ ኣካላተን እንዳጎተታ ናብ ኣመፄን ናይ ተመስገን መልእኽቲ ዝነገረኣ። ኣዛለች ብሓሳባን ድሕሪት ተሰሓበት። ኣዛሉ እዚ ቆልዓ ከዕብደኒ ኮደልዩ እንታይ ኣለዎ ሕራይ እንተበልክን እሞ ዕረፍቲ እንተረኸብኩ ይብልኣ። ወይዘሮ ኣማከለች ብዘቀበጥሩ የእንተን እንዳረኣየኣ ፈቲክ ክመውደልዩ ናይ ጽቡቕቲ ጓል ፈታዊ ብዙሕ ይዘሓፍተይ ኣብ ናህና ግዜ እንተ ትርኢ ነርኪ
አውናህና ጊዜ እንተትርኢ ነርኪ ነሰማ ወዳት ከነዋግኦም አወዳት ዘይተውአ ስላጓል እንተ ዓይነት ጓል ያሞ አብናህና ጊዜ ዝነበሩ ወዳት ከምዞም ናይሎም ዘለዉ አወዳት አይኮኑን እንተ ፈቲው ይመውት እምበር ልቡ ዝማረኸቶ ጓል ከይረኸበ ስቕ አይብልን ይብላ እሞ ንእግረ መንገደን ዝሓለፎ ገድሊ የዕልልኣ አዛለች ገጻ እስር ደብሎሞ ማማማከለች አነ ከምዚ ዓይነት ሓሸውየ ከኣቱ ይደልኒ አነ ከም ትፈልጦ ሰይት ሰብኣየ ብስራት ናብ አዲስ አበባ ኸይዱ እምበር ዝተፋታሕና ዲመሲልክን ዓባይ ሰብ ደይኮንክንን ከመኢልክን ከምዚ ዓይነት ምኽሪ ትመኽራኒ ሕጂ አነ ጓልክን ተዝኸውን ነይረ ከምዚ ዓይነት ምኽሪ ዶም መኽርክናን ነርክን በለተን ይመኽረክወ ንምንታይ ሞ ዘይመኽረኪ ጽቡቕ ጌረ ኸማን መኸርኩኹይ ጓል ኣንስተይቲ ንዘፍቅራ ሰብ እንተፈትያ እቲ ነውሪ ምንታዩ ዘጓለይ ነጊረክኮ ነቲ ሓደ ናብቲ ሓደ ክንድርቦን ጥይት ክነታኽሶም ኢና ንውዕል ነርና ኮይለኪ ነውሪ ዝበሃል ምሽርማት ጥራዩ እንተ ተፈቂርካ ደኣ ዘይተዕድልቲው ኩሉ እውን ኣይረኽቦን እንታይ እሞ ክትገብሪ ኢኺ ቆልዕነት ሒዝክዩ በለኣ ወይዘሮ ኣማከለች እንዳተቋናፀባ ዋ ማማ ዛለች እንታይ ማለትክን እዩ ብስራትከ እንታይ ክብለኒ ንሱ ዋላ እንተ ዘይረአይን ድማ ኣምላኹ ክዕዘበኒ እዩ ኣነ ይደልኒ በለት ኣዛለች ናይ ሕርቃን መንፈስ ኣብ ኣካላ ክዝራ እንዳተፈለጣ ወይ ሰብኣይ ንሱ በአዲስ አበባ ንስኸ ድማ ኣብዝ ኮይንኪ ሰብኣይ ትብሊ ክገርመኪ ንሱ በአዲስ አበባ ኣዋልድ ተራቢልዎን ኣሎ ናይ አዲስ አበባ ኣዋልድ ዝጠዓመ ወዲ ሱቕ ዶ ይብል መስለኪ ካዛንቺስ ዶ ክትብሊ ዶሮ ማነቂያ ዶ ክትብሊ ጣልያን ሰፈር ዝረገፀ ወዲ ሰብኣይ ክኸውን ኢለ ኣነ ኣፈያ ይባላሽውን ብኻልእ ድማ ንብስራት ናይ መጀመርያ ሰበይቲ ኮንክን ወይ ድንግልና ክዝወሰደ ሰብኣይኪ ይኮነን ወይ እውን ኣይቆረብኩምን እመኒ ትእመኒ ሕጂ ፍቐድኡ 2 ወይ 3 ደቓላ ኣቐሚጥልክሎ ናይ ኣወዳት ጉድ ዝወፅእ ክሞቱ ከለዉ ጥራዩ ኣቦ ደቀይ እንዳበለት ኩላ ተሓቢኣ ዝነበረት ቆልዓ እንዳጎተተት ትመፅእ ሽዑ ጥራዩ ሃፍቲ ንምውራስ ሕጂ ብስራት እሙም በዓል ቃል ኪዳነይ ዲኺ ክትብሊ ንዓኸ ብዚ ደቂስ ደይኮነን ንኹላ ናይ ናይሮቢ ጎርዞ ክጎትት ዝውዕል ዝነበረ በጃኽ ወዲ ዝበሃል ኣይትእመኒ ወድን ከልብን ሓደ እዮም ግደፋን ማማ ዛለች በጃኽን እምቢላትን ኒል ክንገርኦ ከምዚ ዓይነት ነገር ዳግማይ ተሓቲት ክናኒ ናብ እንዳ ፖሊስ ከይደ ዝኸስስ በለታ ዛለች ቀይሕ መልክዓ በርበረ እንዳመሰለ ኣነ እንታይ እትኒ ኣብዚ የእዘወኒ ጉዳይ ኣትየኮ ነገራት ሓዊስዮ ንኣኸውን ዓፂክን በራይ ትብሊ ኢሉ ኣነስ እንታይ እተወኒ ብቐደሙ በል ሕራይ እዛ ወረቐት ሃብለይሊ ሂብኒ እሞ እንሄልክ ተቐበልኒ በላሞ ወይዘሮ ማከለች ኣእዳወን ናብ ኣፍ ልበን ሰይደን ኣብ ክልተ ቦታ ዝተዓፀፈ ፖስታ ኣውፅአን ኣብ ጣውላ ቀሚጠን ወፃ እታ ምሸቲኣ ኣዛለች በይና ኮፍ ኢላ ነቲ ፖስታ ከፈተቶ ኣዛልየ ኣነ በዚ ደብዳቤ ኣይኮነን ዝላለየኪ ናትኪ ዝፈልጦ የብለይን እምበር ኣነ ገና ናብ ዝሮቤ ክትመፅእ ከለኺ ካብ ኣውቶቡስ ክትወርዲ ትዝክር እንተኮይንኪ ክመስ ክብር ርኤኪ ፈቴኪ ትዝክር እንተ ደኣ ኮንኪ መዕረፈ ጋይሽ ክትሓቲ ከለኺ ኣነየ ነይረ ወሲዳ ዓራታት ሒዘኪ ኣብታ ዕለቲ ክገብሮ ይኽእል ነይረ ግን ኣኽቢረኪ የገድፍዮ ማለተይ ቅድሚ ብስራተይ ዝፈልጠኪ ንምባሌ ተመርዓውኒ ይብለክኒ ኣፍቅርኒ እውን ኣይብልን ሓደ መዓልቲ ጥራሕ ግን ንራኸብ ዝላኽኩል ክሰልዲ ድማ መዕሸው ከይመስለኪ ሓቀኛ ስምዒት ብዋጋ ይትመንን ኣነ ካባኸ ከይሓሽኩ ይተርፍን ብምባል ክሕግዘኪ ኢለ ዝልእኸልኪ ዘለኹ ህያብ ከይልእኸልኪ ትመርፂ ይፈልጥን መልሲ ብቁልጡፍ ላእኽለይ ናይ ቀረባ ርሑቕ ፈታዊኺ ተመስገን ኣዛለች ነቲ ደብዳቤ ድሕሪ ምንባባ ኣብ ፖስታ ውሽጢ ዝረኸበቶ 50 ቅርሺ ኣብ መሬት ደርቤቶሞ ብዙሕ ኣየር ስሒባ ብሕቑኣ ኣብ ዓራት ወደቐት ኣብታ ዕለት ድቀስ ዝበሃል ኣይወሰዳን ደማ ኣብ ኣካላታ ክፈልሕ ሓደረ ነፅባሒቱ ከም ዘይወጊሐለን ምስ ወግሐ ነቲ ደብዳቤን ሰልድን ሒዛ ናብ ወይዘሮ ኣማከለች ገዛ ኸደት እዚ ሰልድን ወረቐትን
أبترخ بورخيب كنهابو قال أي كزي كم زعينة سراح كي تدقما بمبال نتعرقيت بقويقا أتصادفتن بسم أب والدن فس قدوس أنا أب كم زعينة حسرت وشتيعتون أبصر لغوا أدمى أب كم زعينة حسرت أعتوني واو نايسب هياب مليس كهابيو تبلن اللخي أنا انتاي دويتنيو نت ورقة أبصح ليس لازبلني مبر تقبيل زهاب خوي نتسل دي هاب خون إذا تبلي زلخي سب كمان كي سمعو نيروبي سب كمي مخان تفلت يخي نزي كون النجار كويني لي فتير زعلل عشان كويدو نزرخيبو انت خونا نتسل دي حيسك خيدي إذا مستير كوين اخترف أبصخ نتجاجغ سب كي ماتق بلا ويزرو ما كلت زعاد أرخ صادن دا وزا أصالت نتسل دبدابين عن مريت ورويرا وزي أخدت أبتا مشاتيا تمسكن كم لمادو نابتا نايتا أرقيت كذا شلوخي لآتيو أم مدب كوف بلا كما يويلكن ماما كما يالغن بلا تمسكن أب إيدوس حاسو نبرت نتا أرقيت ندق أبلا انتا يزغا بلا اتن عباي سبيتي زمزا ألن دا تقبلا أي والحادي كونن حاد غيلو شكوري أبز سوموزي شكور كابز غتماس لستأفة شاف لحكن كتساتايلي بزغنة اتقول عن تايلا ناتا نقر قريف كاتزارب شايت أنساري روالو بيتي لبيتي جنجينيا كسادين خراي لالا سو آيا انتايلو خمسات كملان داي كابي كم زمزو مدهاني تخون أبز أسير واخيدو دك ألومي بتأنقو علينا أمنني بلومبر فقودو متحف زنقنسو ليوم زوالو بلا ويسرو أما كانت نتسلغة تقبلات كنو إنه الكاز وداي أغميت إلغو باتي لباتي كأمنا ولا انتفتنكو أي كوني لا سلدن ورقة دربي خيدا كغير مكا أبيدي زهابتن مسي لكاديو أمريتيا ورويرات خيدا كغير مكا يتبلع إلوا سلزعات أواينبر كسيران برنا أخصخ سرت كخي مسلكا نساكن كامن بليت أخوينا كساب كندستلمونو زين فالت آدو مسيلوا أما سلت أنمس نبرت اللقوان مصر خبت آدم أنا متمسكن دما أشون كاين دونا أنا حنتي اللوان استوى لوالد أدمن جنزبي شكارا أو تسي ولا أتصابعتو ينكتكتا أب جنبارو دم سراورو تغتاتيروم صناح كوم إيكونن زوداي أي تحرق بزغنا نسيطان تسعرو بسيطاني مأتو طرح مدلايو انتاي مسيلكا صباح كم زحجي بونا فليحة نأساليت كتصواع ايمو كتمتيا أبزي كزي نسخاب دقات آي تتصبه أنا ماي كدافئت مسيلة كاب كزام سوات أخو نسخات ما تقاتو بدحرزي كم زحشكات كبر تخليخا فرسي بتصحنبر آي واقان حدا دق نسيو كم زين كامل مان كتقوتاني زهشان كلت تقزي بتصفيت انتهارين كايا حراي صحوي انت ياخي قبرلكا ايا تبل انا نايقول نستيز اللي بمعاسيني مسلكا نحنا وان بقزيناكو اوالدينا نيرنا تافيتيلكي اي تخونا كتر نحنا وان حدا سمونكم اغيرنا نيريو بل حدا درافاي بل مو ويسرو ما كلت بسن زي بلغرت انن سحاقا تمسكن تسنابيت وان واتأمو كدا نتصبحيتو أبسبهالو ساعات أزالت نبيريام نبسحات إيوات دراراب لعا أدك أستامو معصوها آتيا نابو يزورو ماكلت كذا بومكت ستخدت نمخاتوكوا أيدليت النيرا نايت أراجيت سرفقن سلس فرحتيو تخيد ولا سكترفيلاك توالاول أمو داتا سخدتو اتغزاوتي بسفرحت ألمات تشفينولو أب قربوا أسلو قدا قدي نينقر أب چرچرتا نتساقتا نايت مشات ندا سبرا أب تغزاوتي مقالحي قبر ويسرو ماكلت أفرنيلو مأخل كابستاكخ ناولي اتكي كوفيلن كابسن تختخ جبنا بمكانا فلي مايت ابن دابلاي تبايا زنبت كوالكوالن أب تغات فرنيلو كمز وررا دمو كورميلا دقاس يتصادفالو أطوالعا نابسح وخطوات كي خكوي سبلك زلغو هو يتصبغ الليلة دي نايلو مقالعو قنا تحايا مقربا تخص قبلي الرأيو
ኣብ ግዜናኮ ኣብ ከምዚ ሰዓቲና ገና ክንጥሕ ንጅምር ነርና እዚ ግዜ ብልሽው ዝኾነ ግዜ እዋይ ጓል ንዓይ ጓል ይግበረኒ በላሞ እንዳተቋይቋ ጀበና ካብቲ ፋርኔሎ ልዒለን ኣብ ጎንት እንዳቦና ኣቐመጠኦ ኣዛለች ኣትያ ኮፍ ኢላ ኣላ እስኪ ትቆልዓ እቲ ናይ ዕጣን መበኮርያ ቀብልኒ በላ ወይዘሮ ማከለች ዘነበች ብሓደ ኢዳ ሓደ ዓይና እንዳሓሰየት ናይ ዕጣን መበኮርኤን ሃበተን እሞ ናብ ውሽጢ ኣትያ ደቀሰት ድኹም ዕጣን ኣብ ታሃፃ ዝብል ዝነበረ ሓዊ ምስ በተንኦ ትኪ ከም ዝተፈንጀረ እሳት ተኩምራ ንላዕሊ ወፀሞ ብቕፅበት ነቲ ገዛ ዓፈኖ ማዕፆ ክፈትዮ ትቆልዓ ዓፊና ክንመውደደ ሊኽና በላ ማማ ማእከለች እንዳሰኣላ ብድሓን ከም ዘውዓልከና ብድሓን ኣሕድረና ልብስ ዝኸላእኻዮ ልብሃቦ ብሰላም ዘውፃእኻዮ ብሰላም ይመለስ ሓዳርና ሰላም ግበረልና በላ ወይዘሮ ማእከለች ዝተለመደ ኣሽሙረን ሕውስ እንዳበላ ኣወል ተሰትዩ ካልኣይ ተሰኽተተ ወይዘሮ ማእከለች ናብ ደገ ውፅእ በላ ተመስገን ካበይ መፂኸ የተባሃለ በቲ ዝተኸፈተ ማዕፆ ህሩግ ኢሉ ኣተወ ኣዛለች ኣብ ኮፍ ዝበለትሉ መደብ ማይ ሓዊሳ ዓንዲ ጨው ኮነት ንምውፃእ ክትስእ ክትብል ናበይኺ ኮፈሊ በላሞ ናይቲ ገዛ ማዕፆ ዓፀዎ እታ ኣረጊት ብዝወፀቶ ኣይተመለሰትን በጃኺ ኣዛሌ ሕራይ በልኒ በጃኺ ዝደለኽዮ ነገር ክገብረልኪ እንታይ ትደልዮ ነገር ኣሎ ፈቲኩ ይኮንኩን ክርስትዓክ ወላ እንተፈተንኩ ክኾነለይ ኣይከኣለን እንታይ እሞ ክገብር ኣመነ ይስፈትወኪ ይፈትወኪ ኣዛለሽ ይፈትወኪ ተመስገን ተንበርኪኹ ብግንባሩ ተደፊኡ ኣብ እግሪ ኣዛለች ወደቐ ኣዛለች ብፅልእን ሕርቃንን ንታሕቲ ጠመተትሞ ኣጋራ ብሓይሊ ስሒባ ስማ ኣነ ሰይቲ ሰብኣየ ካብ ሰብኣየ ወፃእ ድማ ካልእ ኣይደልን ኣብ ዝላመድካይ ኸይድካ ለምን ጽቡቕ እዩ ኩሉ ነገር ናይ ኣረጊት ስራሕ ፎከስ ኣረጊት ድሓን ብስራት ይምፃእ ጥራሕ ብኣምላኽ ኢለካ ግደፈኒ እንተዘይኮይኑ ኡይ ክብለ በለት ኣዛለች ንናይ ተመስገን ኢድ ንምፍንፃግ ብሓይሊ እንዳፈተነት ናትክ ብስራት ኣብ ገደለይቶ ክብረት ዘይብላ ማዓስ ብኽብረት ሕራይ ትብሊ ተመስገን ካብ ዝተንበርክኾ ተሰእሞ ኣእዳው ዓሚኹ ኣብ ቅድሚ ኣዛለች ጠጠው በለ ክልቲኦም ፊት ንፊት ጠጠው ኢሎም ተፋጠጡ ንስኻ ገደል ዘይተኣትብ ክንድኡ በለቶ ተመስገን ዝጨበጠ ኢዱ ብሓይሊ ወርዊሩ ኣብ ታሕቲ ክሳዳ ምሰዕለቦ ኣዛለች ከም ዝተቐንጠበ ቆፅሊ ኣንበልቢላ ኣብ መሬት ወደቐት እሞ ሃለዋታ ድፈአት ነዚ ክደሊኺ በለ ተመስገን ኣዒንቱ ኣብ ዝተገለጸ ኣካላት ንኣዳለች እናተኮረ ተመስገን ደፋፋ እንዳበለ ከደሞ ሃለዋታ ስሒታ ኸላ ኣብ ልዕሊኣ ወደቐ ተመስገን ድሕር ምኻድዩ ኣዛለች ናብ ንቡር ሃለዋታ ተመሊሳ ወይዘሮ ማእከለች ካብ ዝወደቐ ተልዒለን ኣብቲ መደባ ተንኪፈን ብጥሉል ጨርቂ ልባን ግንባራን ክተናኽፋ ባህኒና ተሰአት ኩሉ ዝኾነ ነገር ምስ ሰከረት ናብ ጽልልቲ ተቐይራ ክታዕገርግርን ክትበክን ጀመረት ኣንቲ በጃኺ ሰብ ከይሰምዓኪ ክትዋረዲ ኢኺ ሕጂ እንታይ ንምዃኒ ከም ዝትብለ ዘለኺ ጓል ኣንስተይቲ ኩሉ ግዜ ምስ ተጠቃዐት እያ እዚ ማሕበረሰብና ሓድሽ ነገር ኣይኮነን እዋ ንኣና እንተትርኢ ነርክ ደኣ ከምዚ ኸማኺ ቆልዑ ኮይና ንዝፈትወና ወዲ ከምዚ ናትክ እንተኮይና ኣቤት ዝነበረና ፈተና ኣቤት ወዚ ሓለፈ ሕጂ ንስኽ እንታይ ኮንኪ ኢኺ ስቕ በለ ሰብ ከይሰምዓኪ ዝፈትወን ዝዓበደን ሓደ እዩ እግዚኣብሔር ኣድሒንክ እምበር ኣብ ግዚኡ እንተዝቐትለኪ ነይሩ እቲ ሓደ ወድኺ ብዘይ ወላድን ዘዕብዮን ክተርፍ ዶ ይምነበረን እግዚኣብሔር ይሃቦ ህይወት ክብዘይ መጥፍኡ በላ ወይዘሮ ማእከለች ድሓን ንስኽን ኢኽን ኣብዚ ኩሉ ሽግር የእቲኽናኒ እግዚኣብሔር ርኢክና ኣሎ ካልእ ወልሓደ ዝብሎ ይብለይን ኣዛለች ሒቕሒቕ እንዳበለት በኸየት ንብዓታ ብርባዕተ ማዕዘን ከም ውሕጅ ወረደ ኣይ ድሓን ንሱስ ንኣይ ግድፍ ደኣብለኒ ዝሓፍተይ ኣነ እንታይ ክገብር ዝወደቕክዮ ልዒለ ህይወት ስለ ዝዘራእኹልክ ድዩ ከምዚ ንላዕልን ታሕትን ኣቢልክ ትዛረቢ
እግዚአብሔር ናይ እድኪ ሃብ ክዛቋለይ እዋ መሰታ ኸዶ ጌርክኒ በላ ወይዘሮ ማከለት ቁንጽብጽብ እንዳበላ አሳለች እንዳበኸየት ናብ ገዛኣ ተመለሰት። ካብታ መዓልትቲያ ጀሚሩ ተመስገን ኩሉ ግዜ ንጎ ማዕጾ ናይ እንዳኣዛለች ይቆሖሕ ደጊሙ ደጋጊሙ ይቆሖሕ። አሳለች መልሲ ትህቦን አዛሉ ኣነ ተመስገነ ክፈትኒ ይብል እሞ ጸኒሑ ተመሊሱ ይኸይድ። ተስፋ ዝበሃል ኣይቆረጽኒው ንጽባሒቱ እውን ከም ኣመሉ ይቆሖሕ። ሓደ መዓልቲ ምስ በዛሓ ክትከፍተለያ ትኸውን እንዳበለ ተመስገን ይሓስብ። ከም ዝተመነዮ ከይኮነ ግን ይተርፍ። ኣብ መንጎ ከምዚ ህይወት ብስራት መጸ። ብስራት ካብ ናይ ሓጂ ኮነሬል ወፂኡ ናይቲ ማርሻ ቤዲ ኩርና ሒዙ ዝተወሰነ ምስ ሰጎመ ማይ ምስ በርድዖ ናብ የማን ተጠወየ እሞ በቲ ሓርጎጽጎጽ መንገዲ ገይሩ ቤት ትምህርቲ ሓሊፉ ኣብ ጥቓ ጫካ ዘሎ ናይ ዓርኩ ገዛ ዱብ የበጽሐ። ደርቤ ዱባለ ወይ ብሳጉ ደርቤ ጫጮው ንብስራት ናይ ቀደም ዓርኩ እዩ። ደርቤ መስተ እንተዘይጥዕሙ ጠባዩ ጥዑም እዩ። ናይ ሰብ ነገር ክጨንቁን ሰብ ከማኽርን ንናይ ሰባት ጸገም መፍትሒ ክደልን ፕላን ከውፅእን ወልሓደ ክንዱ ዝመጽእ ሰብ የለን። እንተሰኺሩ ግን ናብ ኣራዊት ይቕየር። ንሱ ኢልካ ንምእማን ከማን ይሸግር። ብዘይ ምኽንያት ምጭቕጫቕ ኮነ ጸርፊ ካብ ኣፉ ዝውሕዝ ናይ ፖለቲካ ስምዒቱ ሽዑ ዘስንቦ። ነዚ ገዲፍካ ግን ካብ ልክዕ ዝሓለፈ ሚስኪን ሰብ እዩ። ሰብ በሊዑ ሰትዩ ዝጸግብ ኣይመስሎን። እስከ ንደርቤ ከማኽሩ ኣብዛ ሕጂ ሰዓት መስተ ስለ ዘይጥዕም ዝሓሸ ሰብ ክኸውን ይኽእል እዩ። ንሱ ጥበብ ኣይሰኣኑን በለ ብስራት ብሓሳቡ ናብ ገዛ ደርቤ እንዳኸደ። ብስራት ማዕፁ ኳሕኳሕ ምስ ኣበለ ደርቤ ኣብ ዓራቱ እንዳተገላበጠ ሬድዮ ከፊቱ ናይ ንጎ ዜና ይሰምዕ። ደርቤ ብስራት ምንጽኡ ምስ ረኣየ ካብ ዝነበሮ ዓራት ዘሊሉ ይወርድ እሞ ኦ ዌልካም ፍሬንድ ብምባል ብኽልተ እዳዉ ሓቆፎ። ማዕስታ መጺኻ ብስራት ሰላም ዲሞ ከመይ ያለ ህይወት ኣዲስ ኣበባ ከመይ ኣላ እሞ ፒያሳ ከመይ? ኣይ ፒያሳ ሓደ መዓልቲ ሰኺረ ሰራሕተኛ ሰፈር ዝኾንኩ እንተዝነግረካ ብስሓቅ ክትመውት ኢኻ። መርካቶ ከበጀኻ? መርካቶ ደሓን ድዩ? ፍቼ እንዳሚስከ ደሓን ደሎ? ከመይ ድዩ ጥብሱን ሜሱን? ወይ ጉድ! ሕጂ እውን ከምቲ ዝነበሮ ደሎ? ናብ ኣዲስ ኣበባ ክቕየር ኸውን እየ ሕጂ ናፊቐየ ኣለኹ። ኦ ንዓኻ ግን ተሰሚዕካ ምግብታት ካፍቴርያ ተመሓይሽሎ መስለኒ በለ ዳርቤ ዱባለ ክስሕቕ ከሎ በተን ክልተ ዝኩረፋ ኣስናኑ ግርፃኑ እንዳተረኣየ። ብስራት ስሕቕ ኣቢሉ ሰይድያ ስሒቡ ኮፍ በለ። ኣይ ደርቤ በቃ ናይ ቀደም ደርቤ ኢኻ ብዝኾነ ደሓን ዶለኻ? ንምዃኑ ንስኻ ከመይልካ ክትቅየር ኣብ ዝበቑልካ ተሪፍካ በሉ ብስራት ንደርቤ ካብ ላዕሊ ናብ ታሕቲ እንዳረኣየ። ክላ ተይሞሎ በጀኻ በለ ደርቤ ክዳውንቱ እንዳተኸዳደነ። ማትሪክ እንተኾነ ጽንዓት ኣይፈቱን እዩ። ዓሚ ሓደ ሜላ ዝሓሰብኮ ምሸት ክሳብ ዓንቀረይ መልእያ ሓዲረ ንጎ ድማ ክልተ ሜስ ሚዒጎየ ናብ ፈተና ኣትየ። ኣብት ረሲንካ ክትሰርሕ ከለኻ ኣንስታይ ዝኾንካ ይኮ ዝመስለካ? ከመይ ዲ ዝመፀልካ ትስተሓብእ ፎርሙላ? ሕጂ ግን ማትሪክ ንምሕላፍ ብመርፍእ ዳርጋ መሕላፍ ኮይኑ ካልኦት ኮሌጅ እንተዘይተኸፊቶም ወይ ካልእ መፍትሒ እንተዘይተረኺቡ ከም ናይ ህንድስተ ማሕበረሰብ ኢንፍሌሽን ከየት ከዓና ዝተርፍዶ መስለካ? ናይጀርያ ኸማን ብዓቕማ ክንደይ ዩኒቨርሲቲ ዘለዋ 13 ኢሎሞ ኣነ ማትሪክ እንደዝሓልፍ ነይረ እሞ ኣብቲ ጠዋይ ፖላሶዶ ፋሉል ምኾን ኩሉ ኣብ ጥቑ ሳይንስ ፋካልቲ ማእተኹ እንታይ ሞ ዓብስ ርእሲ ኣቢና ሕጂ ሞ ሓደ ክልተ ምባል ከይሓሸ ይተርፍኒ። ደቅኻ እንታይ ጌርካ ኢኻ ናብ ቤት ትምህርቲ ክትኣቱ ብምባል ብስራት ይሓቶ። ክላበጀኻ እስከ ግደፈኒ ንቆልዓ ክብል ዝተቐበረ የለን። ቆልዓ ክንብል ኢና ኣብዚ ዝተቐቢርና ትርእየና ዘለኻ። መምህር ሓዳር እንተገይሩ ኣብ ገጠር እንተተመዲቡ ቆልዓ እንተወሊዱ በቃ መምህር ኣይኮነን ንፉዕ ሓረስታይ ዝኸውን። ጋብኻ ተኸዲንካ ከብቲ ምርባሕ እዩ። ብድሕርቲ ናይ መምህር ከብቲ ርባሕታ እንታይ ክትብሎ ኢኻ? መምህር ወላስ ሓረስታይ
ወይስ ሓረስታይ መምህር? ወይኔ ሓረስታይ መምህር ቆልዑ ኣዲኦም ተደልያ ካቲካላ ሸይጣ ተዕብዮም በለ ደርቤ ኣምሪሩ። ኣይ ከምኡ ዘይኮነስ ዝተወሰነ ሰልዲ ዋህሊልካ ገለ ድኳን መሳል እንተኸፊትካሉ ብኡ ክመሓደሩ ይኽእሉ እዮም በለ ብስራት። እንታይ ድኳን ክኸፍት እንተኽኢለ ደኣ ባዕለይ ንግዲ ዘይጅምር እንታይ ናብ ኮሌጅ ዝእቱ ነይርኒ። ኣይትብከ እንደዘብክየ ንበሉ ተመሃሮ ገንዘብ ንምርካብ እዩ ንባዕልኻ ኣይኮነን። ሰልዲ እንተረኺበ ደኣ እንታይ ዘድክም ኣለኒ? ንፍልጠተይ ዝመሃር ከይትብለኒ ብስራት ከይንባስ። ብግልጽ እንተተዘራሪብና መብዛሕትኡ ወይ ኩሉ ዝመሃሮ ንሰልዲ ኢሉ እዩ። ናይ ትምህርቲ መሪር ህይወት ተራእኒ ብድሕሪ ሰልዲ ብጅባይ ከኣቱ ዝበሎ ናይ ሓደ ኮሌጅ ተመሃራይ ረሲዕኻዮ? ናይ ብሓቂ እኮ ሰልዲ ዋላ ክመሃረይ እንተበልካ ኣዋልድና እውን እንተኾና ዕላማኻ ይርዳእልካ። በቲ ድማ ምስ ዘይተመሃረት ሓዳር ምግባር ኣሸጋሪ እዩ። ኣብ ልዕሊ ሽግር ካልእ ሽግር ክልቲኦም ኣብ ዝተፈላለዩ ዓለማት ውሽጢ እዮም ዝነብሩ። ካብ ድሕር ሕጂ ተማሂርካ ቤት ክትበጽሕ ኢኻ ሕጂ ስቕኢልካ ቆልዑኻ ይዕቢ ትብለካ። ረጒድ ቆርበት ተዘይብልካ እሞ ክትጽለል ኢኻ። የእሩኽተይ ክንደይ ዲግሪ በፂሖም ኣለዉ። ኣነ ኣብዚ ሰኽራም ኮይነ ተሪፍ ኣለኹ። ግደፈንስ ከብስራት ሕማመይ ተለዓዕለለይ በለ ደርቤ ጨጉሩ እንዳመሸጠ። ክላእ ኩሉ ወየዩ መዓልቲ ወላ እንተተቖፀረ ክንደይ ርኢና ክንደይ ክሓቲ ክንደይ ብስራት ዝተዛረቡ ከይወድአ ሕቕታይ ሕዞሞ ሽካርኡ ደጋጊሙ ኣድራጋ ስሒቡ ነቲ ቁራጽ ብሓይሊ ናብ መሬት ደርበዮሞ ብጫምኡ ረጊጹ ድፈኦ። ብዝኾነ ኣዛለችካ ድሓን ደላ ካብ ስሪኣ ነዊሕ ኮይኑሎ በጃኻ ወድኻ ዓቢዶ ንስኻ ጎራሒኻ ኣብ ድሓን ግዜ ንዓኣ ተቐላጢፍካ ዝኾነ ትኹን ቀለም ዝቆፀረት ጓል ተሓይሽ ንዓ እንተ ዘይትምርዓው መዓስቶ ትምህርትኻ መቐጸልካ ነርካ ኢኻ ኣብዚ ምሳና ካቲካላ ክትመዕቕ መዋዓልካ ነርካ በለ ደርቤ ብመስትያት መልክዑ እንዳጠመተ። ብድሕሪዚ ናብ ብስራት ጥውይ በለሞ ኣቤት ኣቤት ሕጂ እዚ ናይ ሰብ መልክዕ ዶ ይመስል? እዚ ካትስፒን እኳ ኣሉ ገለም ሲልኒ ዘሎ ብዝኾነ ከይቀተለኒ ተርፍኒ በለ ብምቕጻል ወይ ክቐትለየ ወይ ክቐትለኒ እዩ ኣብ መወዳእቱ ግን ክስዕረኒ እዩ በለ ደርቤ። በዓልቲ ገዛኻ ኸ ናበይ ኸይዳ ደሓን ደ? ደቅኻ ኸ ናበይ ከይዶም ደሓን ድዮም ብምባል ብስራት ሓተተ። ክላእ እንታይ ኮይኮን ኢልካ ኢኻ ደሓን እዮም ብለይቲ ቤተሰብ ክንሓትት ኢሎም ናብ ጎባ ወፂኦም ኣለዉ። ክላ በጃኻ ምስኣ ሙሉእ ለይቲ ክንበኣስ ኢና ሓዲርና ልደት ኣብ ዝመፁ ቁፅሪ ረብሻ እዩ። ክላእ ተስእ ብስራት ኣብ ገለ ኸይድና ዝብላዕ ነገር ንድለ በለ ደርቤ ናይ ገዝኡ ማዕጾ እንዳዓፀወ። ክልቲኦም የዕርኽቲ ናብ እንዳ ዘርፌ ኣምርሑ። ካብ ወገን ጎባ እንዳተንከባለለ ዝመፀ ጸሊም ደሮና ምስ ፀሓይ እንዳተባኣሰ ነታ ከተማ ዝሓረቐ ተምሲልዋ ኣሎ። ብስራት ክኸርዕ ጀሚሩሎ። ካብ ኣዲስ ኣበባ ምስ መፀ ኸማን ከመይ ኢልኩም ንምባል መንገዲ ርሒቆ ይመስለኒ። ካብ ሕጂ ከምዚ ዝኾንካ በጃኻ በለት ዘርፌ ነቲ ንላዕልን ታሕተን ዝትክስ ነበረ ኣብ ቢያቲ ጌራ ኣብ ቅድሚ ክልቲኦም እንዳቐመጠት። እውይ ሞት ረሳዓን ዘርፌ እንታይ ምኾር ዓሊልክኒ ኢኺ ኣብ ሓሳብ ስለ ዝነበርኩ ንዕበልስከ ክስዕመኪ ሰላምታ እንተኾነ ያርግኒ ብምባል ብስራት ናይ ዘርፌ መዕጎርዲ ተሲኡ ሰዓመሞ ተመሊሱ ኣብ ዝነበሮ ኮፍ በለ። ግደፍስከ ዛ ሕማቅ ኮማሪት ብሰላም መርዚ ክሽጢ ኦ ይቕሬታ ካቲካላኺ ደርድር ማለት እዩ። እንታይ ስለ ዝኾንኪ ሞ ካብ ርሑቕ መፂኡ ንዓኺ ዝሓትት ኣነ ንስኽነ ናብራናን ሞትናን ኣብስዩ ንዕኡ ግድፋ ብልዮ ወዲ ኣዲስ ኣበባ እዩ ጭንቀት ኣይክእልኒ በለ ደርቤ እንጀራ ጠቕሊሉ ንብስራት እንዳኾለሶ ጀሚርዎ ድማ ዝፅሉል ነገር ብንክኡ ንስኻ ብዝተቐበር ኣነ እንታይ እትኒ ገና ኣነ ክንደይ ነገር ክርኢ ገትሮ እንደ ኣዲስ ኣበባ ምስ ኣተኹ በለት እሞ ዘርፌ እንዳተወዛወዘት ናብ ውሽጢ ኣተወት። ኣረቂ መፀ ተሰተየ ፀሓይ ካብቲ ጸሊም ደበና ወፅኣ ናብ ጫፍ ሰማይ ደይባን ናብ ምዕራብ ክሳብ ትዘዙ ጸኒሓላ። ዝተወሰነ ጸኒሑ ናይ ሩቤ ክብ ዝበለ ጸልማት ኣብቲ ከባቢ ነገሰ።
ናይ ገዛይ ማዕጾ ብንኩ ተኳሕኩሕ ይድኻልካኒ እዋይ ጉድ ተመስገን እዋ ንስዩ ወይ ጉድ ኣዋልድ ማዓሲ እመና በቃ ካብ ድሕሪ ሕጂ ጓል ይኣኽለኒ ኣዛለች ዘይተኣመነት መን ክትእመን ትኽእል እስካ ሕሰቦ ንስኻ ምስ ንቆፅባኒ ክሓልፈለ ኢልካ እንዳነበርካስ ከምዚ ዓይነት ስራሕ ክትሰርሕ ዘሕፍር እዩ ዘሕፍር ናይ ተመስገን ነገር ናባይ ግደፎ ዲስክራስያቶ ነቲ ሓቂ ዶ ክነግረካ መኣዙን ይኸድፎ ሃባ ክምሕለልካ እዞም ነጋዴ እዚኦም ሰልድለና ኢሎም ሰይትሰብኣይ ሰነፋት ተስዕ ሕጂ ንዓናይ ናብ ተመስገን በለ ደርቤ መለኪኡ ልዒሉ ሻድ ድሕሪ ምግባሩ ነቲ ጣውላ ብሓይሊ እንዳሃረመ ሓቲተ ነይረ ኣብቲ ከባቢ ዘሎ ይመስለንን በለ ብስራት ብደብዛዝ ዓይኑ መለኪኡ እንዳጠመተ መስተ ይኹን ናይ ተመስገን ነገር ሰንከልከል ኣበሎ ሕጂ ሞ ተፈሊጡ እንድዩ መን ክረኽቦ በለ ደርቤ ጣጤው ብመለኪያ ጣውላ እንዳሃረመ ዘፍጣጥ ሕውስዋስ ንዒ ኣረቅምፂ ደርቤ ከም መብረቕ ክጭድር ከሎ ዘርፌ ድንቡልቡል ገጻ ካብ ውሽጢ ኣቕልቅል ኣቢላ ኣጁኻ ብስራት ኣይትሕረቕ ቀሲልና ነቲ ነገር ክነጻርዮ ኢና ሓሶት እውን ክኸውን ይኽእል እዩ ናይ ሰብ ነገር ብዙሕ ኣይትስማዕ በለት ናይ ኣረቂ ጥርሙስ ንምምጻእ ናብቲ መደርደሪ እንዳኸደት ሓሶት ክኸውን ይኽእል እዩ ከመይ ጌርኪ ሓሶት ክኸውን ይኽእል እዩ ትብሊ ቢች በለሞ ነቲ መለኪያ ናብ ዘርፌ ምስ ወርወሮ ንዘርፌ ስሒቱ ምስ መደርደሪ ተጋጭው ተሰበረ ብስራት ከመይን በይንን ገይሩ ኣብ ኣፍ ደገ ገዝኡ ከም ዝበፅሐ ኣይፈልጥን እዩ ክፈትዮ በለ ናይ ገዝኡ ማዕጾ ብቦክስ እንዳሃረመ ናይቲ ከባቢ ክላባት ብሓንሳብ ክነብሑ ጀመሩ ኣሳለች ተንብቦ ዝነበረት መጽሓፍ ኣብ ዓራ ተቐሚጣ ኣብ ናይ ጋዝ ፔርሙዝ ዝሰኽተተቶ ጀበና ኣውሪዳ ድስቲ ሰኽቲታ ማዕጾ ክትከፍት ከደት ማዕጾ ብሓይሊ ይኳኳሕ መን ኢኻ በለት ኣሳለች ብጥርጣረ ኣነ ተመስገን ፈትዮ በለ ብስራት ብሓውሲ ፀወታ ናይ ሰብኣያ ድምፂ ከም ዝኾነ ምስ ተረጋገፀት ኣሳለች ማዕጾ ከፈተት ኣሃ ንተመስገን ብከምዚ ዓይነት ቅልጣፈ ኢኺ ትኸፍትሉ ሸርሙጣ በለሞ ብፅፍዒት ምስ ሃረማ ኣሳለች ሰንከልከሊላ ምስ መንደቕ ተጋጨወት ኣብ ጣውላ ተሓፂቡ ዝተቐመጠ ናይ ቡሻሂ ናብ መሬት ወዲቑ ተሰባበረ ብቕፅበት ዘፍርሕ ፀጥታ ኣብቲ ገዛ ተወረሰ ቢንያም ካብ ዝደቆሰ ዓራት ሰንቢዱ ተበራበረ ብስራተይ በቸኻ እመነኒ ኣነ ክብሪ ሓለየ ዘለኹ ካብኻ ወፃኢ ካልእ ወልሓደ ይደልኒ ብስራተይ ኣነ ናፊቐካ ስለ ዝነበርኩ ስለ ዝመጻኻ ኣብ ዝተሓወስ ኩሉ ግዜ ንምንታይ ከም ዝትኸውን ኣለኻ በለት እሞ ኣብ ናይ ብስራት ኣካላት ከይዳ ተጠምጠመት ብስራት ዝሓቆፎ የዳዋ ብሓይሊ ፈኒ ንድሕሪት ምስ ወርወራ ሰንከልከሊላ ብሕቋ ወደቐት ኣብዚ ወደቐትሉ መሬት ኮይና ክትበክ ጀመረት ንምንታዩ ንጎ ማዕጾ ተኳሕኩሑ በለ ብስራት ኣብ ጥቓ ጠጠው ኢሉ ጋኔን ናይ ሰብኣያ ምስሊ ሒዙ ኣብ ቅድሚያ ጠጠው ዝበለ ኮይኑ ተሰማዓ ስማዕ ነቲ ሓቂ ክነግረካ ተኣምነኒ ዲኻ እንታይ መሲልካ ሕቕታ ኣብ መንጎ ዘረባ እንዳኣተወ ምስራብ ኣበያ ተዛረቢ ሓቂ ኩሉ ከይሓባእ ተዛረቢ እንተ ተዛሪብኪ ኣህርመክኒ በለ ብስራት ነቲ ክንግንፍል ደልዩ ዘሎ ሕርቃኑ ብሓይሊ ክቆፃፀሮ እንዳፈተነ እዋ ብዙሕ ግዜ የሸግረኒ ነይሩ እምቢ ኢለዮ በለ ታዛለች ፈጥፈጥ እንዳበለት ንብዓታ ብክልተ ምዕጉርዳ ይውሕዝ ስምዓኒ ብዙሕ ግዜ ይሸግርኒ እምቢ ሰይት ሰብኣየ ተሸግረኒ እንተኮይንካ ናብ እንዳ ፖሊስ ከይደ ክመልክተ ኢለዮ ደብዳቤ ጽሒፍለይ ስለ ከይተረፈሊ ኢኽለይ ናይ ብሓቂ ዝነግረካ ዘለኹ ወላ ሓደ ነገር ከይሓባእኹ ንኹሉ ዝለኣኹ እምቢለ መሊሰሉየ ንስኻ ክታብ ትመጽእ ዝጽበይ ነይረ ብመንጌሪው ሰልድን ደብዳቤን ዝለኣኹ ብማማ ማእከለች በታ ኣረጊት ሰበይት ገይሩ ይልኢኽዎ እዛ ቃጣሪት ኣረጊት
نسخي كونتا يترفنا زقاطرته أولد مس أرقا أقاطرتين دخنا نمنتاي مس مصاخو زي ነገር ክንዳ ፈሪሐ ዝገበርክዎ ክመስለካ ይኽእል ኢለ ፈሪሐካ እምብንተልከ ደኣሞ ንምንታይ ማዕጾ ይኾሖ ኣነ ሞንታይ ፈሊጠ ንጎ ኩሉ ግዜ ዝኾሕኮ ኣነ ግን ስቂለ ዝድቅስ ኣይከፍተሉኒ ንምንታይ ንፖሊስ ይሓበርኪ ፈሪሐ ናይዚ ከተማ ሰብ ትፈልጥ ኢኻ ነቲ ወረ ከባዝሕዎ እዮም ኢለ ስለዝሓሰብኩዩ ማለተይ ነቲ ሓቂ ኣብ እንዳ ፖሊስ ከይደ እንተነጊረዮም ዝብሎ ዘለኹ ሓቂ ዝርድአለይ ሰብ የለን ኢለ ከማን ንስኻ ስለዘየለኻ ዝኾነን ዘይኮነን ወረንዳ ነዝሑ ሽመይ በሊሎም እዮም ብስራተይ ሽግረይ ዝርድአለይ ሰብ ስለዝሰኣንኪ እንታይ እሞ ክገብር ኩሉ መስተይ ቡን ጌርኒ ሕጂ ድማ ንስኻ መፂኻለ ኢለ ደስ ክብለኒ ከሎ ብኻት ስዒርዋ ዝርንዛሕ ነበዐት እሞ ሕጂ ነፍሲ ኣይተንከፈንን ዲ ክትብል ዘለኺ ኣይተንከፈንን ፈፂሙ ኣይተንከፈንን ብመን ክምሕለልካ ቢንያም ይሞት ካብዚ ዝፈትዎ ወደ ይፍለየኒ ኣብ እግሩ ወዲቓ እንዳበኸየት ለመነቶ ኪድ ረሓቕለይ ሸርሙጣ ንመን ኢኹ ምኽተታልዩ በለሞ ብጫምኡ ስና ምስ ሃረማ ብቕፅበት ደም ካብ ኣፋ ወፂኡ ብኸንፈራ ወረር እንዳበለ ክወርድ ጀመረ ብስርዓት ማዕጾ ከፊቱ ናብ ደገ ምስ ወፀ ናይ ለይቲ ዝሑል ኣየር ብፅፍኤት ሃረሞ ኣብቲ ክብ ዝበለ ጸልማት ቀባሕባሕ እንዳበለ ኣብ መንደቕ ተደጊፉ ሽጋራ ወሊዑ ክስሕብ ጀመረ ኣፉ ደምደም በሎ ሃንደበት ሓጭ ኮነሬል ተስበልዎ ሕራይ ሓንቲ ሰበይቲ ጥራሕ እንተዝህልወኩም ንዓኣ ምስ ካልእ ወዲ ተጥርጥርዋ እንታይ ምገበርኩም ወላይ ወልሓደ ይምገበርኩን ገዛይ ገዲፈ መወፃኹ ሓደ ዋልድ ሰይጣውንቴን ንሰይጣን ድማ ክድሃድመሉ ይዘለካ ወላይ ሰብ ንሰበይቲ ይቐትል ንነፍሱን ይቐትል እሽነት እዩ ቀፂሉ ንደርቤ ጣጤው ዘከሮ ኣዋልድ እንታይ ንእመና ኣዛለ ዘይተኣመት መን ክትእመን ትኽእል ዲስክራሲያቶ ናይቲ ምስገን ነገር ናባይ ግደፎ እዞም ነጋዶ በቃ ሰልድለና ኢሎም ሰይት ሰብኣይ እዝኑ ደጋጊሙ ፅንክብል ጀመረ ብስራት ናብ ገዝኡ ተመሊሱ ምስ ኣተወ ኣዛለች ኣብ ዝተቀሰተ ኮይና ሕጂ እውን ትነባዓላ ብስራት ክዳውንቱ ኣብ ቦርሱ የእትዩ ብክብ ዝበለ ጸልማት ሰንከልከል እንዳበለ ናብ መናሃርያ ሰጎመ ብዙሕ ከይጸንሐ ናብ ኣዲስ ኣበባ ዝኸይድ ኣውቶቡስ ካብ ጎባ ተበጊሱ እንዳበረረ መጸ ካልኣይ ግዜ ናብዚ ከተማ ይምለስን በለ ብስርዓት ናይ ኣውቶቡስ ድልድል ምስ ተሳገረ ዝተወሰነ ጸኒሑ ንቢንያም ምስ ዘከሮ የዒንቱ ንብዓት ሓዘሉ